ሰላም ጥዕና በለይ፣ ከመይ ጸንሑ ክቡራት ተመልከቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ፋሽስት ኣብይ ኣሕመድን መላፍንቱ ዝኾኑ ሓይልታት ወረርትን ኣብ ምዕራብ ትግራይ ከተማ ሑመራ ኣብ ልዕሊ ሰላማውያን ተጋሩ ከቢድ ዝኾነ ጨፍጫፍ ከይፍጽሙ ተሰጊኡሎም። ጉጅለ ፋሽስት ኣብይ ኣሕመድ ጸብጻባት ሓሶትን መደናገሪ ሓበሬታታትን ኣብ ዝዝርግሐሉ ኢትዮጵያ ከረንት ኢሹ ፋክት ቸክ ዝተባሃለ ትዊተር ገጽ፣ መንግስቲ ትግራይ ኣብ ከተማ ሑመራ ኣብ ልዕሊ ሰላማውያን ሰባት ጨፍጫፍ ንምፍጻም ከም ዝተዳለወን እቲ ጨፍጫፍ ድማ ካብ ትግራይን ሱዳንን ሸሊኾም ብዝኣተው ዕጡቓት ከም ዝፍጸምን ብምግላጽ፣ ኣብዚ ሰሙን ፍሉይ ሓይሊ ኣምሓራን ወታደራት ፋሽስት ኣብይን ኣብ ከተማ ሑመራ ጨፍጫፍ ከም ዝፍጽሙ ዘመላኽቱ ሓበሬታታት ኣብ ማሕበራዊ ሚድያ ምቅላሕ ክጅመር እዩ ዝብል መደናገሪ ሓበሬታ ኣውፂኡሎም። ሓይሊ ትምክሕቲ ክልል ኣምሓራ ኣብ ከተማ ሑመራን ከባቢኣን ኣብ ልዕሊ ዝርከብ ህዝብና ዘስካሕክሕ ግፍዕታትን ቅትለታትን እናፈጸሙ ከም ዝኾነ ቢቢሲ ኣብዚ ሰሙን ንዓለም ኣብ ዝፈነዎ ጸብጻብ ዘቃልዕ እንትኸውን፣ ድምፂ ወያነ ድማ ኣብቲ ከባቢ ዝርከቡ እሙናት ምንጭታት ብምውካስ ኣብዚ ቅነ ኣብ ከተማ ሑመራ ኣብ ዝነብሩ ሰላማውያን ተጋሩ ብዕጡቓት ኣምሓራ ዝተፈላለዩ ግፍዕታትን ቅትለታትን እናተፈጸመ ከም ዝርከብ ዝሕብር ዜና ከም ዘቃልሐ ይዝከር እዩ። ፋሽስት ኣብይ ኣብ ትግራይ ኩናት ኣብ ዝኣወጀሉ ዕለት መንግስቲ ትግራይ ኣብ ፋብሪካ ኣልመዳ ወታደራዊ ክዳን ሰራዊት ኤርትራ የምርት ኣሎ። እዚ ድማ ሰራዊት ኤርትራ ኣብ ኩናት ትግራይ ተሳቲፉ እዩ ኢሉ ንምኽሳስ ዝዓለመ እዩ ዝብል መደናገሪ ሓበሬታ ከም ዝፈነወን፣ ብድሕሪኡ ህዝብን መንግስትን ትግራይ ዕሱብ ባዕዳዊ ሰራዊት ውልቀ መላኺ ኢሳያስ ኣፈወርቂ ኣብ ትግራይ መዘና ኣልቦ ግፍዕታት ይፍጽመሎ እንተበሉ፣ ፋሽስት ኣብይን ሰበ ስልጣናቱን ግና እቲ ዕሱብ ባዕዳዊ ሰራዊት ናብ ትግራይ ፈጺሙ ኣይኣተወን ኢሎም ንብዙሕ ኣዋርሕ ክክሕዱ ከም ዝጸንሑን ይዝከር። ፋሽስት ኣብይን ጉጅልኡን ነዚ መዋቅዒ ሓበሬታ ኣቐዲሞም ዝፍንው እቲ ኣብ ሑመራ ይፍጸም ንዘለዎ ግፍዕታትን ቅትለታትን ብምጥንኻር ኣብ ልዕሊ ሰላማውያን ተጋሩ ከቢድ ዝኾነ ጨፍጫፍ ከይፍጽሙ ድማ ተሰጊኡሎም። ካብ ትግራይ ወጻኢ ኣብ ዝነብሩ ተጋሩ ዝፍጸም ጭውያን ማእሰርትን ብልዑል ናህሪ ይቕጽል ኣሎ። ኣብ ኣዲስ ኣበባ ዝነብሩ ተጋሩ ብትግራዋይነቶም ተፈልዮም ካብ ገዛ መዘናግዕን ስራሕ ቦታኦምን ተጨውዮም ናብ ዘይፍለጥ ቦታ ይውሰዱ ምህላዎም ምስ ድምፂ ወያነ ትግራይ ጻንሒት ዝገበሩ ነበርቲ ከተማ ኣዲስ ኣበባ ተዛሪቦም ኣለዉ። ዝርዝሩ ከም ዝስዕብ ክቐርበና እዩ። ማለት ኣብ ትግራዋይ ለለዎም ፅልኢ፣ ኣብ ትግራዋይ ለለዎም ኣረኣእያ ኣብዚ ለብፅሖ ሲ እንታይ እዩ ልብል ንድሕሪት ክትሓስብ ይገብረካ። እንታይ ኢና ጌርና ማለት እንታይ ኢላ ተገበረ ፀኒሑ ኮይኑ እዩ ሀዚ ከምዚ ዓይነት ነገር ልግበረልና ኣሎ ኢልካ ንድሕሪት እውን ክትሓስብ ይገብረካ። በቃ ብጣዕሚ እዩ ለናስሐካ። በቃ እንድዒ ኣነ ብጣዕሚ ከቢድ እዩ፣ በቃ ከቢድ ስምዒት እዩ ዝስምዐኒ። ኣጋ ምሸት 11 ሰዓት ከባቢ እዩ። ኣብ ኣዲስ ኣበባ ዝነብር መንእሰይ ትግራዋይ ኣብ መረብኡ ምስ ዓርኩ ይጻወት ኣሎ። ሓደ ዓርኩ ኣብ መረባና እዮም ነይሮም እና ሲቪል ዝተኸደኑ ሰባት እዮም መፅኦም። መታወቂያ ኢሎምዎ፣ መታወቂያ ኣውፅኦም ሂቦምዎ። ክነፃርየኩም ኢና፣ ንደልየኩም ኢና ኢሎም ሒዞሞ ከይዶም። ሓዋ ጥራሕ ኣይኮነን ግን ተኣሲሩ፣ በዓል ቤታ እውን ብትግራዋይነቱ ጥራሕ ተጠርጢሩ ካብ ስራሕ ቦትኡ ጨውዮም ወሲዶሞ እዮም። በዓል ገዛይ ከዓ ካብ ስራሕ ቦታ እዮም ወሲዶምዎ። ብግዚኡ ደዊሎምልና፣ ያው ከይድና ላፍቲ ለለዎ ከይድና፣ እዚ መጀመርያ መዓልቲ ካብኡ ኣፃሪና ንሰዶም ኢና ኢሎምና። እሺ ኢልና፣ ያው ዓርቢ መዓልቲ እዩ ነይሩ፣ ቀዳም ሰንበት ዕፁው እዩ ኢሎምና። ሶኒ ምስ ከድና ያው ዋሓስ ይፍቀድ እዩ ገለ መለ ኢሎምና። ያው ቅርሺ ግዛዕ ምዛዕ እውን ከም ዝደልዩ ብግልፂ እዮም ልናገሩ። በቃ ቢዝነስ እዮም ገይሮምዎ እኒኡ እቶም ፖላይስ እና በቃ ዋላ ቡዚ ልፍትሐልና ተኮይኑ ሲ በቃ ንሕና ንዓኣቶም ኢና ንደሊ ኢልና ልግበር ኩሉ ጌርና ኢና። ካብኡ ሶኒ ሶሉስ በቃ ከይትመፁና ኢሎም። ሶኒ እዚታት ምስ ወዳድኡ ሶሉስ ምስ ከድና ንግሆ ኣየግነናዮም፣ ተፂዒኖም ከይዶም እዮም። ላበዮም ከይዶም ክንጥይቕ ኣይንኽእል ተበልናዮም። በቃ ከምዚ ዓይነት ጥያቄ ከይትጥይቁና። ኣብ ኣዲስ ኣበባ ዝነብሩ ብዓሰርተ ኣሽሓት ዝቑጸሩ ተጋሩ ብትግራዋይነቶም እንዳተፈለዩ ካብ ስራሕ ቦታ፣ ካብ ገዝኦምን ካብ መዘናግዒ ስፍራታትን እንዳተጨውዩ ናብ ቤት ማእሰርቲ ይውሰዱ ኣለዉ። ፋሽስት ኣብይ ኣሕመድ ኣብ ትግራይ ዝፈጸሞ ግፍዒ ከይኣኸሎ ኣብ ኣዲስ ኣበባ ንዝነብሩ ተጋሩ ጨውዩ ብዘይ ፍርዲ ናብ ዘይፍለጡ ከባቢታት ይወስዶም ኣሎ። ሓወይ፣ እቲ ንእሽተይ ሓወይ ተምሃሮ እዩ ነይሩ፣ ተምሃሮ እዩ። በዓል ገዛይ ከዓ ኣብና ግሊ ድርጅት እዩ ዝሰርሕ። እሱ ለ ካብቲ ስራሕ ቦታ እዮም፣ ኣብ ስራሕ ቦታ ምስኡ ነበሩ። ካልኦት ተጋሩ እውን ሓሙሽተ ርእሶም እዮም ወሲዶምዎ። መዕለያ የብሉን። ብጣዕሚ እዩ ከቢድ፣ ብጣዕሚ። ትማሊ ከዓ ናብቲ ናይ ፖሊስ መርማሪ ከይደ ነይረ፣ ኣብቲ ናይ ምርመራ ክፍሊ ሓላፊ ማለት እዩ፣ ኣጋልቲ ክፍለ ከተማ። ቀሊድለይ፣ እንታይ ክትብል ዘለኺ ኢሉኒ። ንሕና እሰሩ እምበር ፍትሑ ኣይተባሃልናን ክጅመር ኢሉኒ። ካሊእ ከዓ ካልኦት ተሃልዮም እውን ክኣትዩ እዮም ዘለዎ እምበር ሕጂ ደኣ ይፈትሕለ ኢልካ ዶ ይሕተት እዩ ኢሉኒ ማለት እዩ። ተጋሩ ዓዲ ናብ ዝብልዎ መንበሪ ከተማኦም ኣዲስ ኣበባ ከም ካልኣይ ዜጋ ጥራሕ ዘይኮነስ ከም ገበነኛ እዮም ዝረኣዩ ዘለዉ። እቶም ኣካላት ጸጥታ ካብ ላዕለዋይ ኣመራርሓታት ተጋሩ ይተኣሰሩ ዝብል መምርሒ ከም ዝተዋህቦም እዮም ዝዛረቡ። ተጋሩ ሰብኣዊ መሰሎም ተገፊፉ ካብ ገዛ ንምውፃእ ዝስከፍሉ ግዘ። ገዛ ገዛ ከዓ ምዝዋር ምስ ጀመሩ ናይ ትግራይ መታወቂያ ዘለዎም ወይ ከዓ ናይ ኣዲስ ኣበባ በቃ መታወቂያ ዘይብሎም ተጋሩ ካብ ኣዲስ ኣበባ እንዳወፁ እምበር ኣብ ኣዲስ ኣበባ ኣይነብሩን ዘለዉ ማለት። ካብ ገዛ መፂኦም ይወስዱ እዮም ንሳቶም፣ ችግር የብሎም። ኩሉ ብጣዕሚ ፍርሒ እኒኦ። ካብ ዝገርመካ በቃ እንደ ኣጋጣሚ ይኾን ኢልካ ተወፂኻ ለ መብዛሕትኡ ና ንግዲ ቤታት ተዓፅዩ እዩ። ትግርኛ ደርፈ ድሪፍኩም ተቢሎም ተዓፅየሎም ለ እኒአው ንካሊእ ብሄር ተወለድቲ ማለት እዩ። ካብ ደቂቕ ጀሚራ ክሻብ ላዕሊ ለሎ ብምሉኡ ተዓፃፅዩ እኒኦ። ኣብ ስግኣት ኢና እኒአና፣ ኣብ ከቢድ ስግኣት ኢና እኒአና። ኣብ ምዕራብ ትግራይ ዝርከቡ ተጋሩ እውን ብትምክሕቲ ሓይልታት ኣምሓራ ከቢድ ግህሰት ሰብኣዊ መሰላት ይበፅሖም ከም ዘሎ ይፍለጥ። ምስ ድምፂ ወያነ ትግራይ ፃንሒት ዝገበራ ነበርቲ ከተማ ኣዲስ ኣበባ እውን ዓለም ለኸ ማሕበረሰብ ኣብ ልዕልና ዝፍፀም ዘሎ ምፅናት ዘርኢ ኣቓልቦ ሂቡ ስጉምቲ ክወስድ ምባል ፃውዒት ኣቕሪበን እየን። ሃለዋትናን ድሕንነትናን ብቕልፅምና። ትግራይ ትስዕር። ኣብ ተመሳሳሊ ዜና፣ ሰራዊት ትግራይ ንከተማ መቐለ ካብ ዝቆፃፀር ንድሓር ኣብ ልዕሊ ተጋሩ ዝፍፀሙ ግፍዕታት ብዘተሓሳስብ ደረጃ ከም ዝወሰኸ ተገሊጹ ኣሎ። ሓይልታት ፀጥታ ፋሽስት ኣብይ ኣሕመድ ካብ ትግራይ ወፃኢ ኣብ ልዕሊ ዝነብሩ ተጋሩ ዝተፈላለዩ ግፍዕታት እናፈፀሙ ከም ዝርከቡ ግሎባል ሰንተር ፎር ዘ ሪስፖንሲቢሊቲ ቱ ፕሮቴክት ዝተባሃለ ግዳያት ጅምላዊ ጭፍጫፍ ንዝኾኑ ወገናት ዝጣበቕ ዓለም ለኸ ትካል ኣፍሊጡ ኣሎ። እቲ ትካል ፖሊስ ፋሽስት ኣብይ ንተጋሩ ብመለለይ ካርዶም እናፈለዩ ይኣስርዎምን ትካላቶም ድማ ይዓፅውሎምን ከም ዘለዉ ምስ ሓበረ፣ ኣብ ቀረባ እዋን ሓይልታት ፀጥታ ኣብ ኣዲስ ኣበባ ጥራሕ ልዕሊ 300 ተጋሩ ከም ዝኣሰሩ ብሚድያታት እቲ ስርዓት ከም ዝተገለጸ ኣመልኪቱ። ፋሽስት ኣብይ ተጋሩ ክጠፍኡ ዝግብኦም ካንሰር ኢትዮጵያ እዮም ዝብል መልእኽቲ ብሰንበት ንህዝቢ ኢትዮጵያ ካብ ዘመሓላልፍ ጀሚሩ ኣብቲ ሃገር ዘሎ ውጥረት ኣዝዩ ከም ዝተጋደደ እቲ ትካል ወሲኹ ሓቢሩ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። እሱ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ኩልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ ከም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ከዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እውን እናቐጸሉ እዮም። ፕሮግራም መግቢ ዓለም ናብ ትግራይ ዝገብሮ ስሩዕ በረራ ትማሊ ጀሚሩ ኣሎ። ውድብ ሕቡራት ሃገራት ናብ ትግራይ ዝገብሮ ፈላማይ ስሩዕ ግልጋሎት ሰብኣዊ በረራ ትማሊ ብወግዒ ከም ዝጀመረ ፕሮግራም ምግቢ ዓለም ኣብ ዝዘርግሖ መግለጺ ፕረስ ኣፍሊጡ። በዚ መሰረት ልዕሊ 30 ሰራሕተኛታት ረድኤት ዘሳፈረት ነፋሪት ኣብ መቐለ ዓለም ለኸ መዕርፎ ነፈርቲ ኣሉላ ኣባነጋ ከም ዝዓረፈት እቲ ዜና ኣመልኪቱ ኣሎ። ምጅማር እዚ ግልጋሎት በረራ ኣብ ትግራይ ንዝካየዱ ስራሕቲ ሰብኣዊ ሓገዝ ዕዙዝ ኣበርክቶ ከም ዝህልዎን ብፍላይ ድማ ፕሮግራም ምግቢ ዓለም ህይወት 2.1 ሚልዮን ወገናትና ንምድሓን ወሳኒ ግደ ከም ዝፃወትን ሓላፊ ቀርኒ ኣፍሪካ እቲ ትካል ሚካኤል ዳንፎርድ ሓቢሮም ኣለዉ። እዚ ኣብ ሰሙን ክልተ ግዜ ዝግበር ግልጋሎት ሰብኣዊ በረራ ብቐንዱ ሰራሕተኛታት ረድኤት ካብን ናብን ትግራይ ከም ዘመላልስ ተፈሊጡ ኣሎ። ብኻልእ ወገን ኣብ ትግራይ ዋሕዲ ምግቢ ቀረብ ካልኦት ሰብኣዊ ሓገዛትን ከም ዘሎ ከምኡ እውን መስመራት ንግዲ ከም ዝተዓፀወን ሕፅረት ግልጋሎት መራኸቢ ከም ዘጋጠመን ፕሮግራም ምግቢ ዓለም ገሊጹ ኣሎ። እቲ ትካል እቶም ዝተገለጹ ብድሆታት ዋላ እንተሃለዉ ኣብቲ ዝሓለፈ ወርሒ ንልዕሊ 730 ሽሕ ሰባት ረድኤት ከም ዘከፋፈለን ካብ መንጎ እዞም ወገናት እቶም 40 ሽሕ ንፈለማ እዋን ረድኤት ዝተቐበሉ ነበርቲ ዛና ከም ዝኾኑን ንምፍላጥ ተኻኢሉ ኣሎ። ፕሮግራም ምግቢ ዓለም ኣብዚ ሕዚ እዋን ኣብ ከተማታት መቐለን ሽረ እንዳስላሰን ኣብ ዝርከቡ መኽዝናቱ 75 ሽሕ ኩንታል እኽሊ ጥራሕ ከም ዘለዎን ረድኤት ዝፀዓና 200 መኻይን እቲ ትካል ድማ ናብ ትግራይ ንኽጓዓዛ ኣብ ዓፋር ከተማ ሰመራ ፍቓድ እናተጸበያ ከም ዝርከባን እቲ ትካል ዝዘርግሖ መግለጺ ፕረስ ሓቢሩ ኣሎ። እዚ ከምዚ ኢሉ እናሃለወ ፋሽስት ኣብይ ኣሕመድ ኣብ ትግራይ ዘቋረጾ ግልጋሎት ኤሌክትሪክ፣ መራኸብን ንግዳውን በረራታትን ባንክን ንኽጅምር ውድብ ሕቡራት ሃገራት ጻውዒት ኣቕሪቡ ኣሎ። ምኽትል ወሃቢ ቃል ውድብ ሕቡራት ሃገራት ፈርሃና ሃቅ ፋሽስት ኣብይ ኣሕመድ ኣብ ትግራይ ማሕበራውን ፋይናንሳውን ግልጋሎት ብምቁራጽ ኣብ ልዕሊ ምክፍፋል ሰብኣዊ ሓገዝ ከቢድ ጸገም ከም ዝተፈጠረ ሓቢሮም ኣለዉ። እቶም ምኽትል ወሃቢ ቃል እቲ ኣብ ትግራይ ተቋሪጹ ዘሎ ግልጋሎት ኤሌክትሪክ፣ መራኸቢ፣ ንግዳዊ በረራታትን ባንክን ዳግም ንኽጅመርን እቲ ተኸሲቱ ዘሎ ሰብኣዊ ቅልውላው ካብቲ ሕዚ ዘለዎ ኣሰካፊ ኩነታት ከይብእስን ጻውዒት ኣቕሪቦም ኣለዉ። And we continue to call for the restoration of electricity, communications, commercial flights, and the banking system to prevent further deterioration in the humanitarian situation. ክቡር ዝባና ኮረቻ ዘይስቀሎ ድሙቕ እዩ ታሪኽና፣ ድሙቕ እዩ ሕብረና ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ ዘይጥወ ብሓይሊ መንገዲ እንትዕቀብ ኣነሰግሮ ብብልሓት ነሰግሮ ብዓቕሊ። ኣብ መወዳእታ ነበር ሓላፊ ፍሉይ ሓይሊ ክልል ቤንሻንጉል ጉሙዝ ከም ዝተቐተሉ ተገሊጹ። ሓላፊ ፍሉይ ሓይሊ ክልል ቤንሻንጉል ጉሙዝ ብምዃን ክሳብ 2020 ዓመተ ምህረት ፈረንጂ ን7 ዓመታት ዘገልገሉ ኮማንደር ፈረዴ ቦጅ ትማሊ ኣብ ዞባ ከማሽ ብዕጡቓት ከም ዝተቐተሉ ኣዲስ ስታንዳርድ ጸብጺቡ። ብዘይካቶም ነበር ሓላፊ ፍሉይ ሓይሊ ቤንሻንጉል ጉሙዝ ምስኦም ዝነበሩ ካልኦት ክልተ ሰባት እውን ከም ዝተቐተሉ እቲ ዜና ብምሕባር፣ መንነት እቶም ዕጡቓት ሓይልታት ግና ከም ዘይተነጸረ ኣመልኪቱ። ብሄር ብሄረሰባት ተሳንዮም ይነብሩላ ዝነበረ ክልል ቤንሻንጉል ጉሙዝ ፋሽስት ኣብይ ኣሕመድ ስልጣን ካብ ዝሕዝ ጀሚሩ ኣብ ከቢድ ዕግርግርን ጸገም ጸጥታን ከም እትርከብ፣ ሓይልታት ትምክሕቲ ክልል ኣምሓራ ድማ ኣብታ ክልል ዝርከብ ዞባ መተከል ግዝኣት ኣምሓራ እዩ እናበሉ ኣብ ልዕሊ ተወለድቲ ብሄረሰብ ጉሙዝ ዘስካሕክሕ ጅምላዊ ጨፍጫፍ ከም ዝፍጽሙን ይፍለጥ እዩ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።